እና ገበርና ማለትዩ በባሐደ እንዳተወ እዚ በቡ እንዳበሉ እንዳድመፅዎ በትኻ እንዳተፃወቱ ኣብዚ እንዳተወ ዝዕንጨይቲ ይፃወቱ ማለት እዩ። ሕጂ እዚ ሓደ ካፍቲ ፈላልዮም ማለት እዩ። ኣነ እዚ ሕጂ በዕለ ኣቐምጣቐምጥ የብለልኩም ካብቲ ማእኸል ግን ፈፈላልዮም ነናተዚአን ሕጂ በብሕብረን የፅሒፈየን ዘለኹ መታን ክርድኦም በቡ ብሙለን ብሰማያዊ ሰሱ ከዓ ብቀጠልያ ሸሹ ከዓ ብቀይሕ ጌርካ ከምኡ ጌርካ ንዖም ንክርድኦም ማለት እዩ። ሽዑ ከምዚኣ እንዳገበሩ እቲ ዝቅፅል ፊደላትኩም እንዳገበር ካብዚኣ ገለ መፃወቲ ትሰርሓሎም። እዚ ሕጂ ብወፃኢ ዘይብሉ በቲ ንጉሕፎ ነገር ማለት እዩ እዚ ዝዕንጨ